ሰላም ሰላም። ሰላም ሰላም፣ ከመይ ውዒልኩም ተኸታተልቲ ናይዚ ቻነል? ሰላም ዘለዎ ቀዳመ ሰንበት ክኾነልና እናተመነኹ፣ ንሎም መዓልቲ ከመይ ጌርና ኢና ፋንዳሜንታል ንርኢ ወይ ድማ ማርኬት ኣናላይዝ ክንገብር ከለና ፋንዳሜንታሊ ከመይ ጌርና ኢና ንሪኦ ብሕፅር ዝበለት ቪድዮ ክርእየኩም ክፍትን እየ። ኩሉ ግዜ ፋንዳሜንታል ማርኬት ኣናላይዝ ምግባር ብጣዕሚ ኣገዳሲ እዩ። ልክዕ ከምቲ ሰንቲሜንታሊ ከምኡውን ቴክኒካሊ ነቲ ማርኬት ንሪኦ፣ ብናይ ፋንዳሜንታል ሳይድ ብኒውስ ዘለዎ ከዓ ክንሪኦ ግድን እዩ ማለት እዩ። ምክንያቱ ትሬደር ኮንካ እንድሕር ፋንዳሜንታል ቼክ ዘይትገብር ኮንካ ዝኾነ ውፅኢት ክትገብር ኣይትኽእልን ኢኻ። ምክንያቱ ፋንዳሜንታል ብጣዕሚ ብጣዕሚ ኣገዳስነት ስለ ዘለዎ ኣብቲ ማርኬት። ሕጂ ፋንዳሜንታል ክበሃል ከሎ ኣብ ዓለም ዝካየድ ዘሎ ነገራት፣ ኣብ ዓለም ፖለቲካዊ ክኸውን ይኽእል፣ ናይ ባንክታት ምቅያር ናይ ኢንተረስት ሬት ክኸውን ይኽእል፣ ናቹራል ዲዛስተራት ዘሎ ክኸውን ይኽእል፣ ዝተፈላለየ ነገር እዩ ዘጠቃልል ማለት እዩ እቲ ፋንዳሜንታል ዝበሃል። ስለዚ ኩሉ ግዜ ኣለርትድ ክንከውን ኣለና ነቲ ኣውትሳይድ ወርልድ፣ ካብቲ ናይ ትሬዲንግ ናህና ወፃኢ ዘሎ ከባቢና ማለት እዩ። ልክዕ ከምዚ ካብ ገዛና ክንወፅእ ከለና ኩሉ ግዜ ዌዘር እንታይ ኣሎ፣ ማይ ድዩ ክኸውን፣ በረድ ድዩ ዘሎ፣ ቁሪ ድዩ፣ ንፋስ ድዩ፣ ዝኾነ ቼክ ጌርና ንወፅእ። ምክንያቱ ነቲ ዘድልየና ነገራት ሒዝና ንክንወፅእ። ልክዕ ከምኡ ከዓ እዚ እቲ ዌዘር ወይ እቲ ዌዘር ናይ ማርኬት ከ እንታይ እዩ ዘሎ፣ ኒውስ ንፓውንድ ዝፅሉ መዓስ ክመፅእ ይኽእል፣ ንዶላር ክፀሉ ዝኽእል ከ መዓስ ክመፅእ ይኽእል፣ ኩሉ እዚ ዘጠቃልል። ሕጂ ብሕፅር ዝበለ ከዓ ኣብዚ እንታይ ገይሮምልና ኣለዉ? ኣብ ቲቪ ድዩ፣ ኣብ ናይ ከምኡ ናይ ቢዝነስ ሪሊዝ ዝኸውን ጋዜጣታት ገለመለ ሰርች ካብ ምግባር ብቕልል ዝበለ ኣብ ሓንቲ ፕላትፎርም ከምዚኣ ገይሮም ኣዳልዮም እቲ ዘድልየና ንዓና ንዓ ጥራሕ ምክትታል ገይሮምልና ኣለዉ። እዚ እንታይ ማለት እዩ? ነቲ ብዙሕ ሪሰርች ክንገብር ክንደኽሞ ዝግባኣና ብቕልል ዝበለ ኣብዚ ኣምፂኦምልና ኣለዉ ማለት እዩ። ስለዚ ንሳ ፎሬክስ ፋክቶሪ ትበሃል። ኣብ ጉግል ኣቲና ፎሬክስ ፋክቶሪ ምስ ጠወቕናያ፣ ክሊክ ምስ ገበርና ልክዕ ከምዚ ንሪኦ ዘለና ክትመፀና እያ ማለት እዩ። ብድሕሪኡ ከምኡ ምስ መፀትና እቲ ካላንደር ብዕለቱ ብሰዓቱ ኩሉ እናገበሩ ኣብዚ ኣምፂኦምልና ኣለዉ። ስለዚ ከመይ ጌርና ኢና ንጥቀመላ እታ ፎሬክስ ፋክቶሪ? ካብ ጉግል ምስ ረኸብናያ፣ ድሕሪ ጉግል ፎሬክስ ፋክቶሪ ሰርች ምስ ገበርና ካላንደር ትብል ኣላ። ኣብታ ካላንደር ክሊክ ምስ ገበርና እቲ ዘሎ ስኬጁል ወይ ድማ እቲ ዘሎ ብምሉእ ናይቲ ንሰሙን ክኸውን ይኽእል፣ ንወርሒ ክኸውን፣ ዋትኤቨር ዘሎ ሊስት ከምዚ ጌራ ተምፅአልና ማለት እዩ። ስለዚ ቀዳምነት እዚኣ ምስ መፀትልና ኣብዚኣ ከምዚ ንሪኣ ዘለና ታይም ኣላትና። ነዚኣ ታይም እዚኣ ሰት ንገብራ። ታይም ክሊክ ምስ ገበርናያ ኣብዚኣ ሴቭ፣ በየናይ ሰዓት ኢኻ ክትጥቀመላ ትደሊ፣ ኣበየናይ ዓዲ ኢኻ ዘለኻ ማለት እዩ። ቀንዲ እዚኣ ኢኻ ትቕይራ መጀመርታ። ሕጂ ሎንደን ታይም ገይረያ ኣለኹ። ሎንደን ታይም ምስ ገበርክዋ ሴቭ ክገብራ እየ። ታይም ኦረዲ ሴቭ ኮይናትለይ ኣላ ማለት እዩ። ብድሕሪኡ ዋላ ሓንቲ ዝገብሮ ነገር የብለይን። ታይም ብናተይ ሴት ክገብራ ኣለኒ። ምክንያቱ እዚኣ ታይም እንድሕር ሴት ዘይጌርናያ እቲ ካላንደር ኣብ ናይ ካልእ ዓዲ፣ ለትሰይ ብናይ ኣሜሪካ እንድሕር ኮይኑ ገና እቲ ሰዓታት ከይረኣኻዮ ወይ እቲ መዓልቲ ከይረኣኻዮ ንዓኻ ክሓልፈካ ይኽእል እዩ። ስለዚ ቀዳምነት እዚኣ ሰዓት ሰት ንገብራ። ብድሕሪኡ ሰዓት ሰት ምስ ገበርናያ እቲ ዘለናዮ መዓልቲ ቼክ ንገብር። ንኣብነት ከምዚ ጌርና ሕጂ ሰሉስ፣ ለትሰይ ኣብ ናይ ሎም መዓልቲ ክንመፅእ ኢና። ሕጂ ከምዚ ምስ መፀትና ሞር ክሊክ እናገበርና፣ ኣብዚኣ ክሊክ እናገበርና ነቲ ዘሎ መዓልታት ክሳብ ነዊሕ ቸክ ክንገብሮ ንኽእል ማለት እዩ። ሕጂ እዚኣ ክሊክ ምስ ገበርናያ ንኣብነት ናይ ሶኒ ንመፅእ ማለት እዩ። ስለዚ ማንደይ ዕለት 20 ትብል ዕለት ኣላትኒ ኣብዚኣ። ብድሕሪኡ ኣብዚ ዘሎ ሊስት ኣለና ናይቲ ካረንሲ ማለት እዩ። ነቲ እቲ ኒውስ ክፀልዎ ዝግብኦ ካረንሲስ ከዓ ኣብዚ ኣለና ዝርዝር። ንኣብነት እንተሪእናያ ሶኒ ሕጂ ኣብዚኣ ኦል ደይ ካድ ገይርለይ ኣሎ፣ ካናድያን ዶላር ማለት እዩ። ኣብዚኣ ጎና ከ እንታይ ገይርለይ ኣሎ? ባንክ ሆሊደይ። ስለዚ ናይ ካናድያን ባንክ ኣይሰርሕን ሶኒ ማለት እዩ ይብል ኣለኹ። መዓስ? ሙሉእ መዓልቲ ኦል ደይ ሶኒ። ኣብዚኣ ትሕቲኣ ኸ USD ባንክ ሆሊደይ ኢልኒ ኣሎ። ባንክ ሆሊደይ ከዓ እዚኣ ሙሉእ መዓልቲ ባንክ ሆሊደይ እዩ ናይ USD። ስለዚ ናይ ኣሜሪካን ናይ ካናዳን ባንክ ሆሊደይ ኣሎ። ሓደ ቮሊዩም ጎዲልዎ ኣሎ ማርኬት፣ ሕጂ ብዙሕ ከምቲ ዝድለ ዘይክንቀሳቐስ ይኽእል ማለት እዩ። ሕጂ እዚ ከምዚ ጌርና ንረኽቦ። ድሕሪኡ ኣብ ናይ ሶሉስ ምስ ከድና ኸዓ ኣብዚኣ እታ ሰዓት ኣላ፣ እታ ዕለት ኣላትና፣ ኣብዚኣ እውን ሰዓት ኣላትና ማለት እዩ። ብምርኣይ ኣብዚ ኸዓ ኦሬንጅ Yellow, orange and red ኢሎም ኣብ ሰለስተ ፎልደር እዮም ዝኸፍሉ፣ ኣብ ሰለስተ ከለርስ ማለት እዩ። ሕጂ ራእይዎ፣ ንዓና እውን ብቅልል ዝበለ ነገራት ገይሮምልና ኣለዉ። ስለዚ የሎው እንድሕር ኮይኑ እቲ ዝመፅእ ዘሎ ዜና ነቲ ማርኬት ወይ ነቲ ካረንሲ ዘይፀልዎ ማለት እዩ። ኦረንጅ እንድሕር ኮይኑ ከዓ ብከፊል ክፀልዎ ይኽእል፣ ዘይክፀልዎ ይኽእል ማለት እዩ። ሬድ እንድሕር ኮይኑ ከዓ ብጣዕሚ ነቲ ማርኬት ክፀሉ ዝኽእል ነቲ ካረንሲ ማለት እዩ። ሕጂ ኣብዚኣ ንመፅእ፣ ንኣብነት 9:30 AM GBP ኢልንሎ፣ ናይ ፓውንድ፣ ናይ ዓዲ እንግሊዝ ፓውንድ ማለት እዩ። ሶ እንታይ እዩ ኸቲ ኒውስ? ፍላሽ ማኑፋክቸሪንግ PMI ኢልንሎ፣ ኣብዚኣ ሬድ ፎልደር ገይርለይ ኣሎ። ስለዚ እንታይ ይገብር ኣነ? ኣብዚኣ ፎልደር እዚኣ ክሊክ ይገብር እንድሕር ሞር ዲቴል እደልየ ማለት እዩ። ኣብዚኣ ፎልደር እዚኣ ክሊክ ምስ ገበርኩ ኣብዚ እቲ ዝርዝር ክመፀኒ እዩ። እንታይ እዩ ነቲ ማርኬት ዝፀልዎ? ከመይ እዩ ዝፀልዎ? መዓስ ከ ይድገም? ኣብዚ እንተርኢናዮ ሕጂ ዕለት 23 ኣላ። ኣገን ዕለት 23 ማርች፣ ሶሪ፣ ዕለት 21 ኣላ ኣብዚ። ኣብ ዕለት 23 ማርች ከዓ እዚኣ ዜና እዚኣ ክትድገም እያ። ስለዚ ወርሓዊ ረሊዝ ዝኸውን ኒውስ እዩ ማለት እዩ። ወርሓዊ ረሊዝ ትኸውን፣ ኣብዚኣ ክሊክ ብምግባር እቲ ዝርዝር ናቱ ኣብዚ ንረኽቦ ማለት እዩ። መዓስ ትድገም፣ እንታይ እዩ፣ እንታይ እንተኮይኑ ነቲ ማርኬት ዝፀልዎ፣ ኤቭሪቲንግ ኣብዚኣ ኣላትና። ስለዚ ብምቕፃል ኣብዚኣ ክልተ ናምበርስ ኣለዋና። ኣብዚ ናይ ናምበርስ ሳይድ እንድሕር ርኢናዮ ሕጂ ኣብዚ፣ ኦኬ፣ እንድሕር ርኢናዮ actual and forecast and previous ትብል ኣሎ። ኣብዚ ላዕሊ ትሪእዎን ኣሎም፣ actual, forecast and previous። ሕጂ ኣብኣ ንመፅእ፣ ኣብዚኣ ናይ ዕለት 21 እዚኣ ቅድሚ ሕጂ 47 መፅያ ነይራ ሪዛልት። ሕጂ ከዓ 47.5 ፎርካስት ኮይኑ ኣሎ። እቲ ትፅቢት 47.5 ንክመፅእ እዩ ሕጂ ዘሎ ምስቲ ዘሎ ትንቢት ማለት እዩ። እዚኣ ሪዛልት እዚኣ ትሕቲ 47.5፣ let's say ዋላ 47 ወይ 46 እንድሕር መፅያ ኔጌቲቭ፣ ኣብዚ ሬድ ክትህበና ኔጌቲቭ። ስለዚ ኔጌቲቭ ካብ ትፅቢት ወፃኢ ስለ ዝመፀ ንፓውንድ ብኔጌቲቭ ይፀልዎ ኣሎ ማለት እዩ። ፓውንድ ከዓ ንታሕቲ ይኸይድ። ሕጂ እዚ ኣብ ቀፃሊ ቪድዮ ደሓን ኤናይ እዩ እቲ ብልክዕ ዓቢ ፅልዋ ዘለዎ ኣብቲ ማርኬት። እቲ ሬድ ኮይኑስ ኩሉ ሬድ ዝዓበየ ፅልዋ ኣለዎ ማለት ኣይኮነን። ግን ኤናይ ቪድዮ፣ ኤናይ፣ ሶሪ፣ ኤናይ ሬድ ፎልደር እዩ ብጣዕሚ ንማርኬት ዝፀሉ፣ ኣብ ቀፃሊ ቪድዮ ክገብረልኩም እየ። ንሕጂ ግን ቢሎው ነቲ ፎርካስት ዝገበርዎ ትሕቲኡ እንድሕር መፅዩ ነቲ ካረንሲ ብኔጌቲቭ ፀሊዎ ኣሎ። ልዕሊኡ እንድሕር መፅዩ፣ ልዕሊ 47.5፣ let's say 48፣ 49 እንድሕር በፂኡ ከዓ እዚ ነዚ ፓውንድ ወይ ነቲ ካረንሲ ፖዚቲቭ ይፀልዎ ኣሎ ማለት እዩ። ስለዚ ሓይሊ ደሊቡ ኣሎ፣ ንባይ ይኸይድ። እንድሕር ኔጌቲቭ መፅዩ ከዓ ንሴል ይኸይድ። ሕጂ ንሕና ልክዕ እታ ሰዓት እዚኣ ምስ መፀት እያ እታ ዳታ ሪሊዝ ትኸውን። ኤግዛክትሊ እታ ሰዓት 9:30 ደቂቕን ክትከውን ከላ ስትሬት ኣወይ ሻዕ እያ እታ ዳታ ሪሊዝ ትኸውን። ሽዑ ኢኻ እቲ ማርኬት ምንቅስቃስ ዝጅምር ማለት እዩ። ንሕና ሕጂ ኩሉ ግዜ ፋንዳሜንታል ኣቮይድ ክንገብሮ ኣለና ክሳብ ነቲ ማርኬት ፅቡቅ ጌርና ንፈልጦ፣ ፋንዳሜንታል ከ እንታይ ፅልዋ እዩ ዝገብር ክሳብ ንፈልጦ፣ ሓደሽ እንተኮይንና ማለት እዩ። ብድሕሪኡ ግን ፋንዳሜንታል ሓደ ፅቡቅ ናይ ትሬዲንግ ኦፖርቹኒቲ ኣለዎ፣ ብኡ መሰረት ከዓ ሪስክ እውን ኣለዎ። ስለዚ እንድሕር ኮምፎርታብል ኮንካ ብዛዕባ እቲ ፋንዳሜንታል you can make good money፣ እንድሕር ከይፈለጥካ ኣቲኻ ኢኻ you can lose money። ስለዚ ግን እቲ ዝበለፀ ነገር እንታይ እዩ? ኣሎ ዲ ዜና የለን ፈሊጥካ ኣለኻ፣ ካብኡ ትኣቱ ዲኻ ከይትኣቱ all depend upon you፣ ኣባና ይምርኮስ ማለት እዩ። ካልእ ክንሪኤሉ ዘለና ካ እንታይ ኣለና? ኣብዚ ሬድ እዩ ዝመፅእ፣ እንድሕር ኔጌቲቭ ኮይኑ ሬድ እዩ ዝመፅእ፣ እንድሕር ፖዚቲቭ መፅኡ ከዓ ግሪን እዩ ዝመፅእ። እቲ ከለር ዋላ እንድሕር ርኢናዮ፣ ኣብዚ ናይ ዝሓለፈ ርኢናዮ፣ ግሪን እንድሕር መፅኡ ፖዚቲቭ መፅኡ ኣሎ ማለት እዩ። ሬድ እንድሕር መፅኡ ከዓ ኔጌቲቭ መፅኡ ኣሎ ማለት እዩ። ብላክ እንድሕር መፅኡ ከዓ ቸንጅ ኣይኮነን፣ ከምቲ ፎርካስት ዝገብርዎ ልክዕ ከምኡ እዩ መፅኡ፣ ዝኾነ ለውጢ ኣይገበረን ማለት እዩ። እዚአን ከለርስ ኣብዚ ዘለዋ ከዓ ማለት እዩ። ስለዚ ከምዚ ጌርና ነቲ ፋንዳሜንታሊ ብሕፅር ዝበለት እዚኣ ፎሬክስ ፋክቶሪ ከምዚ ጌርና ነንብባ ማለት እዩ። ጽን ኢልኩም ስለ ዝተኸታተልኩምኒ thank you. See you next video. Bye bye for now.